أوريت زفطرت معرف 26 يسحقن አቤሜሌክን በጀካ እትቀድም በዘመን አብርሃም ዝኾነ ጥሜት ኣብታ ሃገር ካልእ ጥሜት ድማ ኾነ ይስሐቅ ከዓ ናብ አቤሜሌክ ንጉስ ፍልስጥኤማውያን ናብ ጌራር ከደ እግዚአብሔር ንይስሐቅ ተራእዮ ከምዝ ድማ በሎ ኣብታ ኣነ ዝብለካ ምድሪ ዳኣ ተቐመጥ እምበር ናብ ግብጽ ኣይትውረድ እዛ ኩላ ሃገር ንኣኻን ንዘርእኻን ክህበካ እየ እሞ ኣብዛ ምድሪ እዚኣ ስደተኛ ኮይንካ ተቐመጥ ኣነ ከዓ ምሳኻ ክኸውንን ክባርኸካኒ እቲ ነቦኻ አብርሃም ዝመሓል ኩሉ ማሕላ ድማ ከቆሞ እየ አብርሃም ንቃለይ ስለ ዝተኣዘዘ ነተሓልዎ ኢለ ዝኣዘዝክዎ ትእዛዛተይን ስርዓታተይን ሕጋጋተይን ድማ ስለ ዝሓለወ ንዘርእኻ ከም ከዋኽብቲ ሰማይ ከብዝሖ እየ እዛ ኩላ ሃገር እውን ንዘርእኻ ክህቦ እየ ህዝብታት ኩላ ምድሪ ድማ ብዘርእኻ ክባረኹ እዮም ይስሐቅ ኣብ ጌራር ተቐመጠ ሰብ ጌራር ድማ ብዛዕባ እታ ሰበይቱ ሓተትዎ ትርኢታ ጽቡቕ ስለ ዝነበረ ደቅታ ሃገር ንርብቃ ክብሉ ከይቀትልዎ ሰበይተይ እያ ምባል ፈርሀ ንሳ ሓብተይ እያ ከኣበሎ ሓያሎ ወርሓት ኣብኡ ምስ ተቐመጠ አቤሜሌክ ንጉስ ፍልስጥኤማውያን ብመስኮት ክጥምት ከሎ ንይስሐቅ ምስ ሰበይቱ ርብቃ ክስሐቅ ረኣዮ አቤሜሌክ ንይስሐቅ ፀዊዑ እምባር ሰበይትኻ እያ ስለምንታይ ዳ ሓብተይ እያ ዝበልካ በሎ ይስሐቅ ከዓ በሰንካ ከይመውት ኢለ እየ በሎ አቤሜሌክ ድማ እንታይ ግብሩ ኢኻ ዝገበርካና ሓደ ካብዞም ሰባት ከይፈለጠ ምስ ሰበይትኻ ምደቀሰ ነይሩ ንኣና ከዓ ኣሰራ በደል ኣቲኻና ነርካ አቤሜሌክ ከዓ ንኩሉ ህዝቢ ነዚ ሰብኣይ እዚ ወይ ንሰበይቱ ዝተንከየ ብርግጽ ክቕተል እዩ ኢሉ ኣዘዘ ይስሐቅ ድማ ኣብታ ምድሪ እቲኣ ዘርአ እግዚአብሔር ስለ ዝባረኾ ድማ በታ ዓመት እቲኣ 100 ከዓበት ረኸበ ይስሐቅ ሃብተመ ሃብቱ ድማ ኣዝዩ እናበርከተ ኸደ ኣባጊዕን ከብትን ብዙሓት ግዙኣትን ነበርዎ ፍልስጥኤማውያን ድማ ቀንእሉ ሽዑ ፍልስጥኤማውያን ነቲ ግዙኣት ኣቡኡ ብዘመን ኣቡኡ አብርሃም ዝኹዓትዎ ኩሉ ዒላታት ደበይዎ ዓመድ ከዓ መልእዎ አቤሜሌክ ድማ ንይስሐቅ ካባና ኣዝይኻ ሓይልካ ኢኻ እሞ ካባና ኺድ በሎ ይስሐቅ ከዓ ካብኡ ኸይዱ ኣብ ለሰ ጌራር ሰፈረ ኣብኡ ከዓ ተቐመጠ ነቲ ብዘመን ኣቡኡ አብርሃም ዝኹዓትዎ ዒላታት ማይ ፍልስጥኤማውያን ድማ ብድሕሪ ሞት አብርሃም ዝደበይዎ ይስሐቅ መሊሱ ኹዓቶ ስሙ ድማ በቲ ኣቡኡ ዘውፅኣሉ ስም ሰመዮ ግዙኣት ይስሐቅ ድማ ኣብቲ ለሰ ኹዓቱ ኣብኡ ከዓ ፈልፋሊ ዒላ ማይ ረኸቡ ጓሶት ጌራር ከዓ ምስ ጓሶት ይስሐቅ እዚ ማይና እዩ ኢሎም ተባእሱ ይስሐቅ ከዓ ምስኡ ስለ ዝተባእሱ ነቲ ዒላ ዔሰቕ ኢሉ ሰመዮ ካልእ ዒላ ከዓ ኹዓቱ ብዛዕባኡ እውን ተባእሱ እሞ ሲጥና ኣውፅኣሉ ካብኡ ድማ ገዓዘ ካልእ ዒላ እውን ኳዓተ ብዛዕባኡ ግና ኣይተባእሱን ሕጅስ እግዚአብሔር ኣርሒቡልና እዩ እሞ ኣብዛ ሃገር እዚ ክንስስን ኢና በለ ነቲ ዒላ ድማ ረሓቦት ኢሉ ሰመዮ ካብኡ ከዓ ንብኤር ሸባዕ ደየበ በታ ለይቲ እቲኣ ድማ እግዚአብሔር ተራእዮ ኣነ ኣምላኽ ኣቦኻ አብርሃም እየ ኣነ ምሳኻ እየ እሞ ኣይትፍራህ ምእንቲ አብርሃም ባርያ ኢለ ድማ ክባርኸካ ንዘርእኻ እውን ከብዝሖ እየ በሎ ይስሐቅ ኣብኡ መሰውእ ሰሪሑ ከዓ بسم እግዚአብሔር ተማህለለ ድንኳኑ ተኸለ ጉዞኣቱ ድማ ዒላ ኹዓቱ አቤሜሌክ ድማ ምስ ኣሑዛት ዝበሃል ፈታዊኡን ፊኮል ዝበሃል ሓለቃ ሰራዊቱን ካብ ጌራር ናብ ይስሐቅ ከደ ይስሐቅ ጸሊእኩምንስ ካባኻትኩም ዶ ኣይሰጎኩምንን ንምንታይ ዳና ባይ መጻእኩም በሎ ንሳቶም ድማ እግዚአብሔር ምሳኻ ከም ዘሎ ኣረጋግጽና ርኢና ኢና እሞ
ከምቲ ንሕና ዘይተንከናካ ጽቡቕ ጥራይ እውን ዝገበርናልካ ብሰላም ድማ ዘፋኖናካ ንስኻ ድማ ንኣና ክፉእ ከይትገብረና ንሕና ንስኻ ንሓድሕድና ንመሓሓል መሳኻኻ ኺዳን ንእቶ ኢልና መኸርና ሕጂ ንስኻ ናይ እግዚኣብሔር ብሩኽ ኢኻ በልዎ ይስሐቅ ከዓ ምሳሕ ገበረሎም ንሳቶም ከዓ በልዑን ሰተዩን ነጸባሒቱ አንጊሆም ተንሲኦም ንሓድሕዶም ተመሓሓሉ ይስሐቅ ከዓ ኣፋነዎም ካብኡ ድማ ብሰላም ከዱ በታ መዓልቲ እቲኣ ግዙኣት ይስሐቅ መጺኦም ብዛዕባ እቲ ዝኹዓትዎ ዒላ ነገርዎ ማይ ረኺብናሉ ድማ በልዎ ንሱ ድማ ነቲ ዒላ ሽብዓ ኢሉ ሰመዮ ስለዚ እውን እታ ከተማ ክሳዕ ሎሚ ብኤር ሸባዕ ተባሂላ ትጽዋዕ ኣላ ኤሳው ወዲ 40 ዓመት ምስ ኮነ ድማ ንይሁዲት ጓል ብኤር ሔታውን ንበስማት ጓል ኤሎን ሔታውን ተመርዓወን እዚኣተን ከዓ ንይስሐቅን ንርብቃን ጓህ ልቢ ኾናኦም